مستيات بيتنا هذا دبرت بحال حدا صمامس زخل ودكت أو زخل مكرا زيته سوايس هذا مرت إني سمعهم أنا فتام رجع بعلي تساتف للنورهم كلهم لهم خلتنا شوعة إنيهم زخل شو ودي ناس والديات مثلا خلتنا بشم منتخبين الله ما يتشح هو إذي زميل بصور مسكاف بهذا اللي فلت هذا تجراي كود نابد حرس زي من حيلي تجراي وزقاء أرولو هنا تاتخوينا تاينا هنسرح زقب أنا بس خوني يكون من قدي ومولو تهرتنا خون زقب أو زقونا هذا محصاري سؤال هنا هذا تجراي ناو خوينات كأتو وطرح زي خونس كم تا صاد كان زولا خوينات زي أتو له مخنيات سلز أويمي سرايت سلز أويم not general حزب سلز أويم جن نزز أب حزبي أنت عينت قمنا غير حزنا ناو قلوة تغيرنا أنا يوم سواء زيهم عدمخ نحصر أنا بارتون بهالين أنا نحو حتى بهالبارتي لين توديسو بسنبت 17 جنبوت كل تشحن 26 أب كتما أديس أبابا استمسرته بيت مخري سلام اللوط تجراي حيزوهم كابزلو علاماتات وحده بعلوة نتجراي استقطاع حيلي مالت نحوحات مقلاي مخانو سلف سمرت يحبر نايت سلفي ناي ميديان مرخبيتاتن التحبابار زخونه برهانه قبر يسوس نبي بي سي أب زهابو قال من قسقاس دليت لوط استباهلت أرنافه كاب استفالاليو ودبات فلوطات والكسباتن صلوت أكلاتن تواسيو أب تجراي مسرتاو لوطي نممصا نزحلف شوعات أوارح كمكر كم تصنح قليصو እዞም ደለይቲ ለውጢ ብምርጫ ቦርድ ኣፍልጦ ዝረኸቡ 4 ውድባት ከምኡውን ፍሉጣት ሰባት ዝርከብዎም ምዃኖም ብርሃነ ገብረ የሱስ ወሲኹ ይሕብር ንሱ ብምቕጻል እዚ ናይ ለውጢ ሓይሊ ዝተባህለ ጥርናፈ ኣብቲ ክልል ካብ ዝርከቡ ፀለውቲ ሰባት 7 ዝኾኑ ኣብ ትግራይ ዝንቀሳቐሱ ናይ ፖለቲካ ሰልፍታት ፍሉጣት ሰባት ናይ ሚድያ ኣካላትን ማሕበራትን ኣሕቢሩ እዩ ብሰንበት 17 ግንቦት 2026 ብወግዒ ከም ቤት ምኽሪ ተመስሪቱ ኢሉ እቲ ቤት ምኽሪ ንባይቶና ዓረና ትግራይ ትንሳኤ ሰብዓ እንደርታን ካብ ካልኦት ኣብ ትግራይ ተመዝጊቦም ዝንቀሳቐሱ ናይ ፖለቲካ ሰልፍታትን ሲቪካውያን ማሕበራትን ብሓባር ብምዃኑ ተመስሪቱ ዘሎ ህዝቢ ትግራይ በዚ ዘለዎ ኩነታት ነዊሕ ግዜ ክኸይድ ኣይክእልን ዝበለ ብርሃነ ብቁጠባዊ ፀቕጢ ከም ዝተጎድአ ካብ መበቆል ከባቢኡ ከም ዝተመዛበለን ከምኡውን ብሕማቕ ምሕደራ ብስእነት ፀጥታን ሽቕለት ኣልቦነትን እናተሰቐየ ኣብ ተኣፋፊ ኩነታት ከም ዘሎ ተዛሪቡ እቲ ብሰንበት ኣብ ኣዲስ ኣበባ ብወግዒ ዝተመስረተ ቤት ምኽሪ ሰላምን ለውጥን ትግራይ እዚ ሕጂ ትግራይ ዘላትሉ ኩነታት ነዊሕ ክጸንሕ ከም ዘይኮነ ብምግላጽ إذا أكايدا حدا ورحي انت زي كوينو كقدم ويكدحر يخيل كبل أنتصيرو عب كل التقراي نايتساد تاتساقم مهلاو سب بسلام وزيو زي أتولو زعفنلو ززرفلو مسار حبرت زاورلو مخانو زقلت أتو برهانه هزبي عب حداقا سئنت سلام سلزلو نزي تشقوانن تسبي بنقجلة بمقلاي عب التقراي نخلو زحقوف سرعتاوي لوطين ممتع علاما كمزلوام قليسو እቲ ቤት ምኽሪ ኣብቲ ክልል ብዕልዋ መንግስቲ ስልጣን ንዝሓዘ ጉጅለ ኣብ ሓፂር እዋን ካብ ሕቆ ህዝቢ ትግራይ ምእላይ ዕላምኡ ከም ዝኾነ ይገልጽ ካብዚ ወፃኢ እቲ ጉጅለ ካብ ስልጣን ክእለም ከሎ እቲ ክልል ኣድላይ ናብ ዘይኮነ ሕንፍሽፍሽ ንኸይኣቱ ሰላምን ፀጥታን ንምውሓስ ከም ዝሰርሕ እውን ሓቢሩ ካብዚ ወፃኢ ዕላማት ቤት ምኽሪ ኣብቲ ክልል ኩሉ ኣሳታፊ ዝኾነ ስርዓት ምዝርጋሕ እዩ ኣብ ሰልፊ ስምረት ትግራይ ኣተሓባባሪ ሚድያን ርክባትን ኣቶ ብርሃነ ነቲ ብተደጋጋሚ እቲ ጉጅለ ኢሉ ዝፅውዖ ኣካል ብስም ፀዊዑ ንሕወሓት ድዩ ኣይኮነን ከነፅሮ ተሓቲቱ እኳ እንተነበረ ንፁር መልሲ ክህብ ግን ኣይደለየን ኣብ ትግራይ ዕጡቃትን ኣፅዋርን ኣኪቡ ዝዘምት ዘዕኑ ዝገዝእ ዘሎ ጨቋኒ ጉጅለ እዩ ክሳብ ሕጂ ስም ዝሃቦ የለን ኢሉ ስለዚ ንሕወሓት ንምውዳቕ ይንቀሳቐሱ ብዛዕባ ምህላዎም ከነፅር ካብ ቢቢሲ ሕቶ ዝቐረበሉ ኣቶ ብርሃነ ንሕወሓት ንምውዳቕ ኣይኮነን ሕወሓት እሞ ካብ ፖለቲካ ኢትዮጵያ እኮ ተኣልዩ ሕጂ ዘሎ ብስም ሕወሓት ዝተወደበ ጉጅለ እዩ ክብል መሊሱ እዚ ኣቶ ብርሃነ ጉጅለ ዝብሎ ዘሎ ኣካል ብዕልዋ መንግስቲ ነቲ ብመንግስቲ ፌደራል ዕድሚኡ ንሓደ ዓመት ዝተናውሐ ግዝያዊ ምምሕዳር ትግራይ ኣፍሪሱ ስልጣን ተቆፃፂሩ ዘሎ ሕወሓት እዩ እዚ ዘይሕጋዊ ወተሃደራዊ ሓይሊ እዩ ኣነን ውድበይን እዚ ኢና ንኣምን ክብል ከዓ ብርሃነ ይገልጽ
ሕወሓት ከም ፖለቲካዊ ውድብ ሕጋውነቱ ብሃገራዊ ቦርድ ምርጫ ኢትዮጵያ ከም ዝተሰረዘ ዝፍለጥ ኮይኑ እቲ ውድብ ነቲ ኣብ ዝሓለፈ ወርሒ ዕድመ ስልጣኑ ብቀዳማይ ሚኒስተር አብይ አሕመድ ንሓደ ዓመት ዝተናውሓሉ ግዝያዊ ምምሕዳር ኣፍሪሱ ነቲ ቅድሚ ኩናት ትግራይ ዝነበረ ቤት ምኽሪ ከም ዝመለሰን መንግስቲ ከም ዝመስረተን እዩ ክግለጽ ጸኒሑ። እዚ ምዕባለታት ንስምምዕ ፕሪቶሪያ ዘፍርስን ብቐጥታ ምስ መንግስቲ ፌደራል ናብ ግጭት ዝእቱን ኣካይዳ እዩ ብምባል ካልኦት ኣካላት ይቃወምዎ። ስለዚ ሕወሓት ንምእላይ ነቲ ክልል ናብ ዘየድሊ ህውከትን ዘየድሊ ደም ምፍሳስን ዘይወስድ ኩሉ ዓይነት ስትራቴጂ ክንጥቀም ኢና ክብል ኣቶ ብርሃነ ኣመልኪቱ። እቲ ሕጂ ብቤት ምኽሪ ደለይቲ ለውጢ ዝጽዋዕ ዘሎ ምንቅስቓስ ደለይቲ ለውጢ ብደገፍ መንግስቲ ፌደራል ዝተመስረተ እዩ ዝብል ሓበሬታ ኣሎ። ነዚ ከመይ ትሪኦ ዝብል ሕቶ ንኣቶ ብርሃነ ቀሪብሉ። ኣቶ ብርሃነ ከዓ ሓሶት ብምባል ነቲ ዝተባህለ ነጺጉ። ገለ ኣባላትን መራሕትን ኣብ ኣዲስ ኣበባ ዘለዉ ኣብ ትግራይ ብነጻነት ፖለቲካዊ ኣረኣእዮኦምን ዕላማኦምን ክውደቡ ስለ ዘይከኣሉ ምዃኖም ድማ ኣተሓሒዙ ኣብርሂቡ። ይኹን እምበር መራሕቲ ምንቅስቓስ ደለይቲ ለውጢ ምስ መንግስቲ ፌደራል ስምምዕ ፕሪቶሪያ ብኸመይ ይትግበር፣ ህዝቢ ትግራይ ካብ ዘለዎ ኩነታት ብኸመይ ክወፅእ ይኽእል፣ መንግስቲ እንታይ ኣበርክቶን ደገፍን ክገብር ኣለዎ ብዛዕባ ዝብሉ ጉዳያት ክዛተዩ ምጽንሖም ኣዘኻኺሩ። ብዛዕባ እቲ ብመራሕቲ ሕወሓት ዝተወስደ ስጉምቲ ምፍራስ ግዝያዊ ምምሕዳርን ምምላስ ነባር ቤት ምኽሪ ትግራይን ሙቓም መንግስትነትን ዝብሉ ምዕባለታት ዝምልከት መንግስቲ ፌደራል ዛጊት ዝሃቦ ዝኾነ ይኹን ወግዓዊ መግለጺ የለን። ሕዚ እዞም ተኣኪቦም ብሽም ሕወሓት ይኹን ብሽም መንግስቲ ይኹን ብሽም ዝኾነ ይኹን ህዝቢ ትግራይ ዝሽቅጡ ዘለዉ ሰባት ዕድመ ዝሓፅረሉ ኩነታት ከመይ ጌርና ክንሰርሕ ዝግበአና ዝብል ንማየጠሉ መድረኽ ኢለ እየ ዝኣምን። ብሽም መንግስቲ እዚ ኢለ ክዛረብ ኣይደለን። ዋና ንሕና ንሰርሖ እዩ ወሳኒ። መንግስቲ ሓንቲ ነገር ጥራሕ ዘርአያ ኮሚትመንት ከድንቕ ዝደሊ ብዝኾነ ኣጋጣሚ ተጓዩ ናብ ኩናት ከኣቱ ዘይምድላዩ ንኣና ዓብዪ ኣድቫንቴጅ እዩ። ምክንያቱም ኣብ ዘይንቋፀሮ ካሊእ ዙር ኩናት ሻዕብያ ደፊሩ ምስ ፌደራል ዝገጥመሉ ዓቕሚ የብሉን፣ ድሌት እውን የብሉን። ታግጥም ካብ ድንበር ካብ ዶብ ኤርትራን ኢትዮጵያን ንራያ ወገን ወሎ ወገን ትኸደሉ መከላከያ ባህበ ተረኸበ ድንገት ኣትዩ ኣብ ትግራይ ዝረግረገሉ ኣዘ ኤክስፔንስ ኦፍ ናይ ተጋሩ ኣዴታት ተጋሩ ህፃናት ማለት እዩ ኩነታት ክፈጥር ኢላ ዝብል ዘሎ ባይዞ ምዕራብ ክኸዱ ድሌት የብሉን። ምዕራብ ተንቀሳቂሶም ከፀጉዑ እዮም ንፌደራል መንግስቲ ናብ ተሰነይ ባርካ ወገን። ስለዚ ዝተኻእለ መጠን ታተኹሲ ካብኡ ከርሕቕ ታተኹሲ ግን ንሕና ክንስሕና ዝገብር ኣሰራርሓ እዩ ዝኽተል ዘሎ ሻዕብያ። ሶ ኣትሊስት ፌደራል መንግስቲ ኣብዚ ጉዳይ እዚ ኣጋጣሚ ተረኸበ ኢሉ ድሌት ዘለዎም ሰባት ከም ዘለዎ ፈልጥ እያ። ኣትሊስት ቀዳማይ ሚኒስትር ናብ ውግእ ከኣቱ ድሌት የብሉን ኣለዉ። ሕዚኣ ካብ ተረኸበት ሓደ ነገር ክንገብር ኣለና ዝብሉ እዚኣ ዘይምዃና ኣብ ገገሌና ብጣዕሚ ጓሂ ዝፈጥር እዩ። ሓደ ነገር ተገይሩ ዕድሞኦም ክሓፀረሎም ግን ብቓልስና ክነሕፅር ንኽእለሉ ዕድል ክንርኢ ዕድሉን ዝፈቅር ስለ ዝኾነ ኣይ ቲንክ ዘጋጣሚ እዚ ካሊእ ኣጀንዳ የብላን ካሊእ ውራ የብልናን እዚ ጉዳይ እዚ ፕሮግራማይ ናይ ፕሮግራም ሒዝ ከፈላለና ኣነን ናተይ ፓርቲን ወለዶን ውድብ ናጽነትን ባይቶናን ኣይ ናይ ፕሮግራም ሕዚ ቁም ነገር ኮይኑ ከባእሰና ዝኽእል መንእሰይ ስዑዲ ክኸድ ዘገደደ ደብረጽዮን ናይ ስዑዲ መንግስቲ መናእሰይ ትግራይ ክፈትሕ ፃውዒት ከቕርብ ቁሩብ ሕነኸ ይብል እሶም ብዝፈጠርዎ ሕመቕ መንእሰይ ትግራይ ሓካይም ከይተረፉ ካብ መቐለስ የመን ይሕሸና ኢሎም ሕጃዝ ናጅራን ይሕሸና ኢሎም ቀለብ ጥይት ዝኾኑሉ ኣደዳ ስቅላት ናይ ኣብያተ ፍርዲ ሳኡዲ ዝኾኑ ኩነታት ይፍጠረሉ ሞራል ግራውንድ ክህልዎ ይኽእል ብዛዕባ እዚኦም እዚ ደው ክነብሎ ተኾይና ናተው ሳኡዲ ኣተው ሰባት ምሕረት ይገበረሎም ማል ሓደ ነገር እዩ። ልዕሊ ኩሉ ግን ናብ ሳኡዲ ዝኸድሉ ኩነታት ምድራቕ እያ። ምድራቕ ድማ ልዕልም ዝኾነ ይኹን ውራይ ናይዚ ጉጅለ ዝዕድመ ምሕፃር እያ ትሓትት። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ።
فوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي